ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሳሚ ናይኩም ተመሊሰ መፅየ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ናብ ኣኽበረት እዛ ኣደ በዓል ማዕበል ማለት እዩ። ሰለስተ ቆልዑ ኣለዋ። እንታይ ክብለኪ ዝደሊ ኣኽበረት፣ ደቅኺ ብሃንቆታ ይጽበዩኺ ኣለዉ። ንዓኺ ኣይፈልጡኽን እዮም። እታ ሓንቲ ጓልኪ ኣብ ካናዳ ኣላ፣ ወደብ ኣብ ካናዳ ኣላ። ማዕበል ወሊዱ ኣቦ ሰለስተ ቆልዑ ኮይኑልኪ ኣሎ። ሳምራዊት ኣብ ዓዲ ቀይሕ ሓዳራ ሒዛ ማሙቕ ሓዳር ኣለዋ። ሕጂ ንዓኺ ይሕግዙኺ እምበር ካባኺ ዝጽበዩ ኣይኮኑን። ንዖም ዘድልዮም ፍቕሪ ኣደ እዩ። ስለዚ እንስሳ ከማን ሸቲቱ ሸቲቱ ደቁ ዝደሊ፣ ብኣጋጣሚ ብህይወትኪ ኣብ ዓለም ከም ዘለኺ ሰሚዕና ኢና ሳላ ገነት ሓብትኺ። ሕጅስ ንደቅኺ ካልእ ይትረፍ ዋላ ኣይትምጽእ ግን ቴሌፎን ደውልሎም። ናይ ነፍሲ ወከፍ ደቅኺ ቴሌፎን ትፈልጢ ኢኺ መስለና ኣኽበረት። በዚ ኣጋጣሚ እዚ እዛ መልእኽቲ እዚኣ ከመሓላልፈልኪ ይደሊ። ህድሞና ነባሪት ድማ ተንኪዩ ነዚ ዕድል እዚ ዝሃብኩምኒ። ነደ በዓል ማዕበል ንኣኽበረት ቱ ከምዚ ዓይነት መልእኽቲ ከመሓላልፈላ ዕድል ዝሃብኩምኒ የቐንየለይ። ሕራይ ኪዱነይ፣ ንሕና እውን በዚ ኣጋጣሚ እዚ ነታ ናይ ብሓቂ ወላዲት ካብ ከርሳ ዘውጻቶ ንማዕበል ሓውና ኣብ ዘላቶ ሰላም ኢና ንምነየላ። መጀመርታ ብጥዕና ብሰላምን ክትህሉ፣ ብድሕሪኡ ከዓ ከምዚ ክትብሎ ዝጸናሕካ ደሃይ ናይ ውሉዳ ድሕሪ ደኣ ብደሓን ሃልያ ማለት እዩ፣ ደሃይ ናይ ውሉዳታ ንክትገብር በዚ ኣጋጣሚ እዚ በዚ ተረኺቡ ዘሎ ዕድል ናይ ህድሞና ነባሪት ክበጽሓ ተስፋ ንገብር ማለት እዩ። ኣነ ንደቂ ኣስመራ ኣብ ውሽጠይ ካብ ደቂየመሎም ነዊሕ እየ ገይረ። ኮንሰርታት ይኸይድ እየ። ቅር ድብል ወዲ ኣስመራ ይመጽእን እዩ ኣብቲ ኮንሰርት። ካሊእ ሓደ ፓስተር፣ ኣዝዩ ዓቢ ፓስተር ሓወይ፣ መታዕቢተይ፣ እዋእ፣ እንታይ ኮይኖምሲ ከምዚ ተዛሪቡ፣ ተጻሪፉ ኢሎም ሰዲዶምሉ እቲ ሊንክ ማለት እዩ። ብጣዕሚ ስለ ነፋቶ እንታይ ኢሉኒ፣ መጀመርያ ናብ ጸሎት ይኣትየ ኢሉኒ። ጸሎት ድሕሪ ምግባር እቲ ቪድዮ ከፊተዮ ኢሉኒ። ብምሉኡ ንስኻ ደይኮንካ ትዛረቦ ነበርካ፣ ብመንፈስ ብሓቂ ክበሃል ዘለዎ እግዚኣብሔር ብመንገድኻ ኢሉ ኣሎ። ከምኡ እዩ መልእኽቲ መጺኒ። ስለዚ ትኽክል ኢኻ፣ ኣይትሰከፍ፣ ወላ ሓንቲ ኣይተጋገኻን። ቀዳመ ሰንበት ወጻኢ ኣብ ግዜ ትምህርቲ ንግሆ ተሲአን ግዒተን ደቀን ንትምህርቲ ዘፋንዋ ዋላ እኳ እንተለዋ፣ እዚ ግን ካብ ጥቕሙ ጉድኣቱ ብኢሱ ኣሎ። እቶም ቆልዑ ገዓት ከቢድዎም ክላስ ክበጽሑ ፍግም ኢሎም ክድቅሱ ሓደ ይኸውን ከም ዘሎ ኣብ ትምህርቲ ድማ እዚኦም እዮም ሕጂ ሰልጠነ እዚ ኣብ ኣሜሪካ ኮይኑስ ሰልጠነ ደኣ ሰልጠነ እዩ እምበር ኣይሓፍርን እዩ። ኣብቲ ዘይምሕፋር እዩ ሰልጢኑ እምበር ሰልጠነስ ኣብ ኣሜሪካ ኮይኑሲ ብዛዕባ ዮናስ ኣሸብር 17 ዓመት ኣብ ትግራይ ዋጋ ዝኸፈለ ደላይ ፍትሒ ክዛረብሲ ክሓፍር እዩ ነይርዎ። ስለዚ ቁሩብሲ ነቶም ንሕና ዘይከፈልናዮ ዋጋ ዝኸፈሉ ደለይቲ ፍትሒ ክብሪ እንተሃብካዮምሲ እንታይ እዩ ዝጸገምካ? ኦኬ፣ ንዮናስ ክትወቕሶ ደሊኻ ኸኣ ሎሚ ንግንባር ድዩ ተቋይምካ? ስምረት ኮይኑ ከማን ኣይኮነን ተቋይምካ። ስምረት ኣንጻር ደለይቲ ፍትሒ ኣይኮነን። ስምረት ኣንጻር ግንባር ኣይኮነን። ስምረት ኣንጻር ብርጌድ ንሓመዱ ኣይኮነን። መንግስቲ ብሪጣንያ ካብ 25 ሓምለ 2025 ኣትሒዙ ንጉዳይ ጽዩፋት ፊልምታት ዝምልከት ሓደ ሓድሽ ተሪር ሕጊ ጽዲቑ ኣሎ። ብመሰረት እቲ ሕጊ፣ እዘን ጽዩፋት ፊልምታት ዝዝርግሓ መርበብ ሓበሬታታት ክኽተልኦ ዘለወን ተሪር መምርሒ ኣሎ። ነዚ መምርሒ እዚ ተኸቲለን እየን ከኣ ዓማዊለን ክእንግዳ ማለት እዩ። እቲ ሕጊ እንታይ እዩ ዝብል? ሴፍቲ ኣክት ዝብል ሕጊ ኮይኑ፣ ብመሰረት እቲ ሕጊ ትሕቲ ዕድመ ክርእዩ ኣይፍቀደሎምን እዩ። እዚ ኸኣ መንግስቲ ብሪጣንያ ንምንታይ ኢሉ እዩ ዝገብሮ ዘሎ? ንውሕስነት ትሕቲ ዕድመ ኢሉ እዩ ዝገብሮ ዘሎ። እዘን ዌብሳይት ወይ ከኣ መርበብ ሓበሬታታት እንታይ እየን ዝገብራ? ሓደ ሰብ እንተኸፊትወን ዝኾነ ቪድዮ ክርኢ እንድሕር ተደልዩ ዕድሚኡ ሓቶ። ዕድሚኡ ብኸመይ የረጋግጻ መሲልኩም? ቀዳማይ ታሴራ ወይ ኣይዲ፣ ክረዲት ካርድ ኣሎ። ሳልሳይ ከኣ ሰልፊ፣ ገጹ ሪኦኦ ማለት እዩ፣ ተሳኢልካ ትኣቱ ማለት እዩ። እዚኣቶምን ካልኦት ቅጥዕታትን ኣማሊእካ ኢኻ ክትርኢ ትኽእል ካብ ድሕሪ ሕጂ ብሪጣንያ ማለት እዩ። ተሪር ገይሮሞ ኣለዉ። እዘን መርበብ ሓበሬታታት እቲ መንግስቲ ውፅእዎ ዘሎ መምርሒ እንድሕር ተዘይተኸቲለን ክሳብ 18 ሚልዮን ክቕፅዓ ክእላ እየን። ስለዚ ቀውጢ ገይረና ጽቡቕ፣ ቦ ገይረን ከማን ተዝእገዳ ጽቡቕ ነይሩ። ብዙሓት ነዚ ኣገባብ እዚ ክቃወምዎ ጀሚሮም ኣለዉ። እንታይ እዮም ዝብሉ ዘለዉ? እዚ ሲ ሓበሬታኻ ናብ ቃልዕ ምውፃእ እዩ፣ ነዘን መርበብ ሓበሬታታት ሓበሬታኻ ምሃብ እዩ ይብሉ ኣለዉ ማለት እዩ። በዚ ነገር እዚ ዘይተሓጎሱ ፔቲሽን ከፊቶም ኣለዉ። ከባቢ 400,000 ዝኸውን ህዝቢ ከዓ ፈሪሙ ኣሎ። ነፃ ይገበረልና ከም ናይ ቀደም ይኹን ኢሉስ ፈሪሙ ሰብ ከዓ። ይገርም እኮ፣ 400,000 ዝኣክል ሰብ ፅላለ እዩ እዚ ሲ። ናብዚ ሰብኣይ በሉ ክንምለስ። እዚ ትርእይዎ ዘለኹም ሰብኣይ ወዲ 45 ዓመት እዩ፣ ስሙ ኣይተጠቕሰን። ኣብ በርሚንግሃም እዩ ዝቕመጥ። ኣብ ብሪጣንያ ከም ናይዚ ውቃጦ ዘለዎ ሰብ ዳርጋ የለን እንተተባህለ ምግናን ኣይኮነን። ኩላ ኣካላቱ እዩ ተወቂጡ። ሕጂ ሰብ እዚ ሽግር ኣጓኒፍዎ ኣሎ። ድሕሪ እዛ ሕጊ ክርኢ እንተበለ ምርኣይ ኣብዮሞ። ኩሉ ማሊኡ እዩ። እዛ ገጹ ምስ ተሳእለ ሰልፊ ገይሩ ግን ማስኬራ ካውፃዮ ኢልዎ እቲ ሲስተሞም ማለት እዩ። ዋ፣ እንታይ ደኣ እዛ ኩላ ኣካላቱ ብውቃጦ መሊእዋ ደኣ እሞ ማስኬራ ኮይኑ ተሰሚዕዎም። ስለዚ ማስኬራ ካውፃዮ ኢሎሞ። በዚኣ ከዓ ኣብዮሞ ማለት እዩ። እዚ ሰብ እዚ ኣጉረምሪሙ ዋላ ናብቲ ምምሕዳሩ ከይተረፈ ከይዱ እዩ ጠሪዑ ዘሎ። ወይ ተኣምር፣ ጽዩፍ ነገር ንኽትርእስ ክንድዚ ሸብዳዕዳዕ ይገርም እኮ እዩ። ኣብ ዝሓለፈ ክልተ ሰሙን ሓደ ዓቢ ሰላማዊ ሰልፊ ኣብ ኣርባዕተ ዝተፈላለያ ሃገራት ክካየድ ጸኒሑ ኣሎ። እዚ ማለት ድማ ኣብ ኔፓል፣ ፍራንስ፣ ፊሊፒንስ ከምኡ ድማ ኢንዶኔዥያ ማለት እዩ። እዚ ኣንጻር መንግስቲ፣ ኣንጻር ሓድሽ ዝተመስረተ ሕግታትን ካልእ ነገራትን ኣተሓሒዙ ዝመጸ ሰላማዊ ሰልፍታት ክኸውን ከሎ፣ ንብምሉኡ ግን ከም ኮመን ሓደ ነገር ዘራኽቦ ሓደ ዓቢ ተርእዮ ተራእዩ ቀንዩ። እዚ ሰላማዊ ሰልፊ እዚ ኣብ ኣርባዕተ ዝተፈላለያ ሃገራት እዩ ተኻይዱ። እንተኾነ ግን ተመሳሳሊ ሓደ ዓይነት ተርእዮታት ኣብ ኣርባዕቲአን ሃገራት ተራእዩ ነይሩ። ንሱ ድማ እዚ ኣብዚኣ ትዕዘብዋ ዘለኹም ባንዴራ እዩ ማለት። እዛ ኣብዚ ትዕዘብዋ ዘለኹም ባንዴራ ናይዚ ጄን ዚ ተባሂሉ ዝጽዋዕ ወለዶ እሞ ኸዓ ኣብ ኣርባዕቲኡ ሃገራት ስለ ዝተራእየት ሲምቦል ናይዚ ጀነሬሽን ተባሂላ ትጽዋዕ ኣላ ማለት። እዛ ባንዴራ እዚኣ ድማ ካብ መሰረቱ ካብ ኣኒሜ ተባሂሉ ዝጽዋዕ ናይ ጃፓን ስቶሪ ዝመጸት ክትከውን ከላ ኣብ ዋን ፒስ ወይ ድማ ኣብ ናይ ሉፊ ካራክተር ዝጥቀሙላ ባንዴራ እያ ማለት እዩ። እዛ ባንዴራ እዚኣ ንተጻዋርነት፣ ምቕሉልነት ከምኡ ድማ ተወፋይነት፣ ሓይሊ ናይ ጄን ዚ እትገልጽ ባንዴራ ኢሎም ድማ ነዛ ባንዴራ ኣብ ዝተፈላለዩ ኣብ ቤተ መንግስቲ ከይተረፈ፣ ኣብ ጎደናታት ከይተረፈ፣ ኣብ መካይን ከይተረፈ ክጥቅዕዋ ተራእዮም። ከምዚ ዓይነት መንገዲ ድማ እዛ ኣብዚ ትዕዘብዋ ዘለኹም ባንዴራ ናይ ጄን ዚ ሲምቦል ተባሂላ ትጽዋዕ ኣላ ኣብዚ ግዜ እዚ። ዘሕዝን ዜና፣ ኣቦና ዮሴፍ ተስፋማርያም ዓሪፎም። ኣብ ኣዲስ ኣበባ ኮይኖም ምስ በዓልቲ ቤቶምን ደቆምን ምሉኣት ስድራ ቤት ዝተፈላለየ ዘዘናግዕ መደባት ብመገዲ ቲክቶክ ኮነ ዩቱብ ናብ ህዝቢ ዘመሓላልፉ ዝነበሩ ኣቦና ዮሴፍ ከም ዝዓረፉ ተሓቢሩ። ኣቦና ዮሴፍ ጠንቂ ሞቶም ብሰንኪ ሕማም ጸላም ከብዲ ኮይኑ ካብ ዝሓሙ ኣስታት 2 ዓመት ገይሮም ኣብ ኣዲስ ኣበባ ብዓቕሚ ቤተሰብ ክሕገዙ ከም ዝጸንሑ ዝፍለጥ ኮይኑ ኣብዚ ዝሓለፈ ሳልስቲ ግን ወጻኢታት ልዕሊ ዓቕምና ስድራ ቤት ኮይኑ እሞ ሓግዙና ብምባል ደቆም ንህዝቢ ሓገዝ ሓቲቶም ህዝቢ እውን ክሕግዝ ጀሚሩ ከም ዝነበረ ዝፍለጥ ኮይኑ ሕማቕ ኣጋጣሚ ኮይኑ ግን ካብ ኣዲስ ኣበባ ወፂኦም ዝሓሸ ሕክምና ከይረኸቡ ናብቲ ዘይተርፍ ዓዲ ኩላትና ሞት ከይዶም። ንኣቦና ዮሴፍ ተስፋማርያም መንግስተ ሰማይ የዋርሶም፣ ንምሉኣት ስድራ ቤት ድማ ጽንዓት ይሃብኩም ክብል ይደሊ። ኣየሳእነና። የቐንየለይ። ወዲ ኣፈወርቂ ሲ ናብ ቻይና ኸይዱ። ቻይና ኸይዱ ተባሂሉ ዜና ዓወት እልልልልልልልልልልልልል ኢና። እንደገና ሩስያ ኸይዱ እልልልልልልልልል ኢና። እንደገና ናብዚ ጥልያን ከይዱ እልልልልልልልልል ኢና። ዝነዓቕኩሞ ወዲ በሻሻ ኸዓ ዝሰርሓ ኸዓ ክሰፍዎ ኣለዎ። ያው ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።